شالوم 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 بيتسب እግዚአብሔር أملاخ كمي حديركم أنا حاخم سلاح الديني كاب نكريستوس زغلط تولدي عالم لخاوي بيت كريستيان دفنو ناي معلتك قال بالبروجرام ناي لوم دما نزي معلت زخون ناي برهان قال حبيرنا هنكافلينا نبوز حسبات دما استسمعوا زبركم نزي معلت زي كتقماكم كساغروكم اني يسوع نزل عالم غويتاي لوم نكافلو نزي معلت زخون قال نكريستوس مقبال تقومو بزحيو زبليو نكريستوس مقبال تقومو بزحيو كبرني እግዚአብሔር አምላክ ይሁን ንጎይታና ኢየሱስ ክርስቶስ ከምና ይግል መድኃኒኻ ክትቀበሎ ኣብ ህይወትካ ዘምጽኦ ጥቕሚ ኣዝዩ ብዙሕ እዩ እቲ ዝገርመኩም ነገር ኣብ ምድሪ ዘሎ ነገር ኩሉ ተኣኪቡ ነቲ ብጎይታ ምስ ተቐበልና እንረኽቦ ዘይርክበና ምዃኑ رأي حوات نعوب مقبال إن رخبو نجار بناي حفت مدري بمنم عينت من جدي كتمنا يكلنيو كساع كندز أكل كبر نجارجن ناتنا نخنجبرو تمجد أزيو سيمبل مخاني تزجر مكم كابو دجر مكم نجار دما نز سيمبل زخانة من جدي بزح سب شلل مبالي بزح سب شلل مبالي بزح سب نقويتا استقبله نقويتا زنقصو بحكي اتنقويتا مقبال زبل مصحف قدساو حساب اب هيوت زغبو رئيس مسلو مخنياتو يسوس كم استسقله يسوس بدينا مريم توليدو خمز نبره بزفلطو ነገር ስለዝነበረ በቃ በዚ ነገር ዝጥራህ ነው ይፈልጥ እንዳበለ ይሰብ ዝሐልፍ ነገር ግን ተሐቅስ ይኮነን ንጎይታ ነዚ ይፈልጦ ትብሎ ዘለኻ አሪው ሪሊ ወሲንካ بلب تقبل كايدي غايت حطو كبرني እግዚአብሔር أملاك يخون رأي حوات نمنتاينا دقا داخلنا سب نقويتا خقبل نمعد نمنتاي النسب ونجل الناس بخكا يسوس كريستوس مدحاني خاي تقبل له واي كم زنبل واي حواريات نزنجر زخنا غور هيوتهم حليفهم مخنياتو الزنجر ز اب هيوتو زوسنا سب زرخمون نزنجر ز اب هيوتو زي وسنا سب زسونون أزيو كبير سلسلون أيو أستوعلكم حزون حوات حدث سب نقويتا إيسوس كريستوس كم نايقل مدحاني وسينو كقبل كله متحف قدوس سلا نقويتا مستقبلنا يو اتستقبلنا له جيزي أبي هيوتنا زمت عب اللوتي أبي هيوتنا زمت عب مخسب أبي هيوتنا زمت عب برخد تبكيرو قليسونايو حادث سب نقويتانا يسوس كريستوس زتقبل الله معلتي اتناي بحكي ريل زغونا ماننتو وشتو منفسو سب منفس نفس سقاب كل انتنا سب زوم سلستيم منفس نفس سقايم رأي حوات لك نقويتا مستقبلنا اتتصبح نقونا بقويتا زخيد وشتنا بحداش هيوت نا أملاخ بتبقى هيوت كم بحدش يزولد رأيو كم بحدش يزولد نمنتاي مخنياتو صباح نغو اقدمي እግዚአብሔር ደው ክብል ክፍቀዶ صباح نغو አብታና እግዚአብሔር መንግስቲ ግደህ ህልዎ صباح نغو አብታና እግዚአብሔር ቤት ከአቱ አብታና እግዚአብሔር መንግስት አምላክ መንግስት ወዱ ና ብርሃን ክመጽ እንድሕር ኮይኑ ናይ ግድን እዛ ናይ ብርሃን ህይወት አውሽጡ ከአቱ ወለወሰብ እዛ ናይ ብርሃን ህይወት ናውሽጥና ክትአቱ እንድሕር ኮይና ድማ ግዴታ ንኢየሱስ ክርስቶስ ክንቅበለለና ሪኹም አዳም መጀመርታ ምስተፈጠረ በትዝገበሮ ጌጋ ሞይቱ ማለት እትትክክለኛ ምስ ጎይታ ኮኔክት ኮይኑ ዝነበረ መንፈሱ ካብ ጎይታ ይተፈልዩ ስለዚህ አምላክ እንተ ዳበሊዕካ ክትመውት ይኻይልዎ እንተ ዳበሊዕካ ክትመውት ይኻይልዎ ስለዚህ ልክ አዳም ነታ አይትግበር ዝተባሃለ ምስ ገበረ መንፈሱ ካብ እግዚአብሔር ተፈልዩ ሞት ኮይኑ ሞት ስለዝኾነ ድማ ለናይ እግዚአብሔር ሐሳብ ለናይ እግዚአብሔር ህይወት ዘይበቅዕ ላይፍ ክነብር ጀሚሩ ንምንታይ ተተባሃለ ብውሽጡ ካብ እግዚአብሔር ተፈልዩ ስለዚህ አዳም ብውሽጡ ካብ እግዚአብሔር ስለስተፈለየ ብደገ ዝገበረን ተገበረ ነትናይ ውሽጥ ለውጥ ከምጾ ይክእልን እዩ ምኽንያቱ እትናይ ውሽጥ ለውጥ ብውሽጥ ጥራሕ ክመጽ ዘሎ ስለዚህ ጎይታና ኢየሱስ ክርስቶስ ነቶም ዝሞቱ
بوشتهم زموتو بدقيهم جن زنقاسقاسو زلو أقدم أملاك كرأيو كلو جن موتات زبالو سبات نعقهم هيوت نخهب نعنا مالتيو هيوت نخهب يمتيو هيوت نخهب مالت مس እግዚአብሔር ኮኔክት ዝሆነ ናይ ሰማይ ህይወት አመን ፈስና ከተወልና ይምጪ ረእይ ህዋት ረእዩ ሰለስተ አይነት ሞት አለ ሓደ ናይ መንፈስ ሞት ናይ ውሽጢ ሞት ካብ ጎይታ በመንፈስካ መፍላይ ዳግም ዘይተወለደ ኩሉ ንጎይታ ዘይተቀበለ ኩሉ በመንፈሱ ሞትዩ ካብ ጎይታ ፍሉይ ማለት እዩ ኢየሱስ ንዘላለም ጎይታ እዩ በስጋ ግን ፕሮፌሰር ክኾን ይኽእል እዩ ዶክተር ክኾን ይኽእል እዩ whatever it is ውሽጡ ግን ካብ እግዚአብሔር ዝተፈለየ እቲ ካልኣይ ሞት ኢልና ንጽውዖ ድማ ነፍስና ካብ ስጋና ክትወጽእ ኮላ ኩሉ ሰብ ዝሞቶ ሞት እዩ ዝሞት እዩ እቲ ሳልሳይ ኣዝዩ ዝኸፍአ ሞት ዝበሃል ግን ኣብቲ ዘስካሕክሕ ናይ ዘለዓለም ሓዊ ክድርበ ኮለኻ እዚ ተሳልሳይን ክፉን ሞት እዩ ማለት እዩ ስለዚ ኣስተውዒልኩም ሓዙ ኣብ ምድሪ ብህይወት ኮለና ካብቲ ቀዳማይ ሞት እንተ ዘይተናጊፍና ካብ ምድሪ ብህይወት ምስከና ካብቲ ናይ መጨረሻ ሓደገኛ ሞት ክንናገፍ ኣይንኽእልን ኢና ብኻልኣት ዘራርባ ኣብ ምድሪ ብህይወት ኮለና ወሲና ንጎይታና ኢየሱስ ክርስቶስ ተቀቢልና ውሽጥና ህይወት እንተ ዘይረኺቡ እታ ናይ ሰማይ ህይወት ተዘይኣትያትና እታ ናይ ጽድቂ ህይወት ብክርስቶስ እንተ ዘይተቀቢልናያ ካብዚ ምድሪ ምስከና we are too late ዶንጊና ስለዚ ረእይ ሕዋት ኣብ ምድሪ ኮሎ ሰብ ወሲኑ ንጎይታና ኢየሱስ ክርስቶስ ከቀበል ኮሎ መንፈሱ ውሽጡ ከም በሓድሽ ይዝውለድ መጽሐፍ ቅዱስ ክዛረብ ኮሎ ከምዚሉ ረእይዎ ኢየሱስ ንዘላለም ጎይታ እዩ ዮሐንስ ወንጌል ምዕራፍ 1 ጥቅስ 12 ነቶም እተቀበሉዎ ዘበሉ ንመን ነቶም እተቀበሉዎ ዘበሉ ወሲኖም ኢየሱስ ጎይታ ምዃኑ መድኃኒኦም ምዃኑ ስሊኦም ከም ዝሞተ ስሊኦም ከም ዝተንስአ ብኡ ድማ ሓደሽቲ ፍጥረት ከም ዝኾኑ ዝእውጁን ብልቦም ዝኣምኑን ንዕኦም እንታይ ገይሩሎም ረእዩ እተቀበሉዎ ዘበሉ ኩሎም በስሙ ንዝኣምኑ ግና ውሉድ አምላክ ከሆኑ መሰልሃቦም ዋው ውሉድ አምላክ ከሆኑ መሰልሃቦም ብራዘር ሓወይ ሓፍተይ ውልድነት ብምንም ዓይነት ዋጋ ክመጽእ ኣይክእልን እዩ ውልድነት ብምውላድ ጥራሕ ክመጽእ ዝኽእል ስለዚ ኢለኩም አንተቦይ ብናይ ምድሪ ሃብቲ ነዚ ብጎይታ መቀባልና እንረኽቦ ኾኖም ጾይ ንኽእልን ኢና ማንም ብገንዘብ ክውለድ ኣይክእልን እዩ only one way ካብ እግዚአብሔር ክትውለድ እንድሕር ኮንካ ውሉድ እትልዑል ክትከውን እንድሕር ኮንካ ካብ ትልዑል ክትውለድ ዝገብረካ ህይወት ብክርስቶስ ጥራሕ ኢኻ ትረኽቦ ልክዕ ንጎይታና ኢየሱስ ክርስቶስ ምስተቀበልካዮ ውሽጥኻ ካብ እግዚአብሔር ዳግም ከም ዝውለድ ኸውን ክብር ንእግዚአብሔር አምላኽ ይኹን ክብር ንእግዚአብሔር አምላኽ ይኹን ሃሌሉያ ሃሌሉያ ረእይ ሕዋት ነቶም ዝተቀበልዎ ኩሎም ብስሙ ንዝኣምኑ ግና ውሉድ አምላኽ ክኾኑ መሰልሃቦም ንሳቶም ካብ አምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወለዱ የሚሉ ርኢኹም ኣሕዋት ብስጋና ካብ ኣቦና ካብ ኣዴና ተወሊድና ኢና ልክዕ ከምኡ ድማ ብውሽጥና ካብ እግዚአብሔር በቲ ንጹህ ዝኾነ ህይወት ጻድቕ ዝኾነ ህይወት ቅዱስ ዝኾነ ህይወት ኣብ ቅድሚ እግዚአብሔር ደው ክብል ብቕዓት ዘለዎ ህይወት ብኡኡ ዳግም ክንውለድ እንድሕር ኮይና ግን ብኡኡ ዳግም ከም እንውለድ ዝገብረና ሓደ መገዲ ጥራሕ እዩ ዘሎ ንሱ ከዓ ጎይታና ኢየሱስ ክርስቶስ እዩ ስለዚ ረእዩ ንጎይታና ኢየሱስ ክርስቶስ ሸለል ምባል ንጎይታና ኢየሱስ ክርስቶስ ዘይመቀባል ኣብ ላይፍ ክንደይ ነገር ከም ዘኽስረና ረእዩ ኣብ ህይወት ክንደይ ነገር ከም ዘስእነና ረእዩ ንጎይታ መቀባል ኢምፖርታንት እዩ ንጎይታና ኢየሱስ መቀባል የዋፀና እዩ ንጎይታና ኢየሱስ መቀባል ካብ ግዝኣት ጸልማት ናብ መንግስቲ ፍቁር ወዲ እዩ ዘእትወና ንጎይታና ኢየሱስ ክርስቶስ መቀባል ካብ ግዝኣት ጸልማት ናብ ብርሃን ይዘምፀና ንጎይታና ኢየሱስ ክርስቶስ መቀባል ናይ ዘለዓለም ህይወት ክንረክብ ይዝገብረና ነዛ ናይ ዘለዓለም ህይወት ሲምፕል ብዝኾነ ውሳኔ ኢኻ ተምጽኣ እታ ህይወት ክብርቲኣ ኣቀባብላ ግን ብጣዕሚ ሲምፕል እዩ ዋጋታ ህይወት ግን ኣዝዩ ክቡር እዩ ደሙ ዝኸፈለሉ ህይወቱ ዝኸፈለሉ ግን ፍቅሩ ንፍጥረት ዓብ ስለ ዝኾነ እዚ ክቡር ነገር ጥራሕ ንወዱ ብምቕባል ናትና ክገብሮ ወሲኑ ነዚ ነገር ሸለል እንድሕር ኢልናዮ ህያው አምላኽ ምስክረይ እግዚአብሔር ምንም ነገር ልዕሊ ዝኽገብረልና ኣይክእልን እዩ ሓደ ክልተ ጥቕሲ ክህበኩም ኣስተውዒልኩም ሓዙ ንሕዋት
لو من قويتا زي تقبلكم ناي مجرشا توصلوا لكم صباح حيتبولوا سلا صباح تفلطوا نجر يلن تعدل حج እግዚአብሔር ይበኩም አሎ صباح ንግዎ ተዛሪበኩም ኒራ አይሰማعكم ምንን ከይብለኩም እግዚአብሔር تعدل ይውና ሁሉ حج ንጎይታ ንቀበሎ እታ መዓልት ምድሓን ሎሚኣ እታ ቀብልቲ ጊዜ ሎሚኣ ጎይታና ዓና ሰምዓላ ጊዜ ሎሚኣ ኢየሱስ ክርስቶስ ንዘለዓለም ጎይታ እዩ መጽሐፍ ቅዱስ ከምዚ ይብል ወንጌል ዮሐንስ ምዕራፍ 3:16 አምላክ በተሐደ ወዱ ዘአመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም አፍቀራ ሪኢኹም እግዚአብሔር አምላክ ንወዱ ኢየሱስ ክርስቶስ ዘሃበና ስለ ክልተ ነገር እዩ ሓደ መታን ናይ ዘለዓለም ህይወት ክንረክብ ካልኣይ ግን መታን ከይንጠፍእ እዛ ናይ ዘለዓለም ህይወት ዘይረኸበ ክጠፍእ ግዴታ እዩ ናበይ ክጠፍእ እንድሕሪልኩምኒ ናብቲ ንዘለዓለም ንዲያብሎስን መላእኽቱ ዝተዳለወ ናይ መጨረሻ ዘስካሕከ ሓላልታ ናብይ ክጠፍእ ማለት እዩ በዚ ነገር እዚ ምንም ጥርጥር የለን ንጎይታ ዘይተቀበለ ህይወት የብሉ ብዙሕ ጽቡቕ ግብሪ ክህልወና ይኽእል እዩ ብዙሕ ሰናይ ነገር ክንገብር ንኽእል ኢና ነገር ግን ነጊረኩም ሓደ ሰብ ምሳኹም እንተዳ ዓብዩ ብዙሕ ጽቡቕ ነገር ክገብር እንድሕር ጀሚሩ ገዛኹም ነቦኹም ውሉድ ማለት አይኮነን ምኽንያቱ ውልድነት ብዘርኢ ዝመጽእ ስለዚ ብዙሕ ጽቡቕ ግብርና ካብ አምላክ ከም ንውለድ አይገብረናን እዩ ኖ ካብ አምላክ ከም ንውለድ ዝገብረና ነትሱ ዝለኣኸልና መንገዲ እንተኸይድናየ እዩ እቲ መንገዲ ኢየሱስ እዩ እቲ ሓቂ ኢየሱስ እዩ እቲ ህይወት ኢየሱስ እዩ በዚ ምንም ጥርጥር የለን ሓንቲ ኣታ መንገዲ ዝተፈላለየ መንገድና ህይወት የለን ሓንትና ህይወት መንገዲ ኣዘላ ኢየሱስ መቀባል ግዴታ እዩ ንዕኡ አይቀበሎን እንድሕሪልካ ግን ከቢድ ውሳኔ ኢኻ ወሲንካ ውጽኢት ከቢድ ውሳኔ ድማ ዘስካሕከሕ ፍርድ ነው መጽሐፍ ከምዚ ኢሉ ኢየሱስ ክርስቶስ ንዘለዓለም ጎይታ እዩ መጽሐፍ ከምዚ ኢሉ ረአዩ አምላክ ንወዱ ዓለም ብኡ ክድሕን እምበርና ዓለም ክፈርዳ አይላአኹን ብኡ ዘአምን አይፍረዶን ነቲ ዘአምን ግን ብስም ሓደ ወዲ አምላክ ስለዚ አመነ ድሮ ተፈሪድዎሎ ሪኢኹም ኣሕዋት እቲ ንጎይታና ኢየሱስ ክርስቶስ ሸለል ድበለ እቲ ንጎይታና ኢየሱስ ክርስቶስ ዝነጸገ ነቲ ኣብ ኢየሱስ ክርስቶስ ዝተዳለወሉ ህይወት ነጺግዎ እዩ ማለት እዩ ነቲ ህይወት ነጺግዎ እዩ ማለት ድማ ንዘለዓለም ምስ እግዚአብሔር ክነብር አይፍቀዶን እዩ ንምንታይ ተተባሃለ ንዘለዓለም ምስ እግዚአብሔር ዘንብረና ህይወት ኣብ ወዲ ኢየሱስ ክርስቶስ ያዘላ ሎሚ ዕድመ ክዕድመኩም ኣሕዋት እዚ ናይ ዘለዓለም ህይወት ንኹልና የድልየና እዩ ካብ ዓብ ክሳዕ ንእሽተይ እዚ ህይወት እዚ የድልየ እዩ ምኽንያቱ ብናይ ኣዳም ውድቀት ፍጥረት ኩሉ ወዲቑ እዩ ብናይ ኢየሱስ ክርስቶስ ጽድቂ ከዓ ፍጥረት ኩሉ ናብ ጽድቂ ይኣቱ ስለዚ መጽሐፍ ክዛረብ ከሎ ሰብ ብልቡ ኣሚኑ ይጸድቕ ኢሉ ሪኢኹም ብኣፉ ተኣሚኑ ድማ ይድሕን ኢሉ አቀድሚ እግዚአብሔር ትክክለኛ አቋም ዘለዎ ናይ ህይወት ጽድቂ ዝባሃል ንሱ እዩ እዚ ህይወት እዚ ከኣትወካ ብኡ ድማ ጻድቅ ክትባሃል አቀድሚ እግዚአብሔር ግብርኻ ዘይኮነ ንጎይታ ዘለካ እምነቲ መጀመርታ ወሳኒ ስለዚ ሎሚ በሐቂ አና አቀድሚ አምላክ ናይ ጽድቂ ህይወት ክቀበል ይደልየ ካብቲ ዘስካሕክሕ ፍርድ ከምልጥ ይደልየ ታናይ ዘለዓለም ህይወት ክትኣትወኒ ይደልየ ዳግም ተወሊደ ውሉድቱ ኩሉ ዝኽእል ክኸውን ፈቃደኛ እዚ ነገር ሎሚ የድልየኒ ኢትብሉ ንሕርኮንኩም መጽሐፍ ቅዱስ ነዚ ነገር ክንረኽቦ እንታይ ክንገብር ከም ዘለና ቆሚጡልና ኣሎ በዚ መንገዲ እዚ እቶም ነዚ ውሳነ ዝወሰንኩም ምሳይ ክትጽልዩ ኢኹም በዛ ጸሎት እዚ አድማ እዚ ዝነግረኩም ዘለኹ ኣብ ህይወትኩም ተፈጻሚ ኸውን እዩ መጽሐፍ ቅዱስ ሮሜ ምዕራፍ 10 ኢየሱስ ጎይታይ ሮሜ ምዕራፍ 10 ከምዚ ይብል ካብ 8 እንታይ ደኣ ይብል እቲ ቃል ኣብ ኣፍካን ልብኻን ጥቓኻ እዩ እዚ ማለት እቲ ንሕና እንሰብኮ ቃል እምነት እዩ እቲ ጽሑፍ ብኡ ዘአምን ዘበለ አይሐፍርን ይብል እምቦ ሰብ ብልቡ አሚኑ ይጸድቕ ሪኢኹም ነዚ ክነግረኩም ዝጸናሕኩ ብልብኹም ሓቂልኩም ተደኣ አሚንኩሞ ክትጸድቅሉ ኢኹም ቀጺሉ እንታይ ኢሉ ብኣፉ ተኣሚኑ ድማ ይድሕን እዩ ስለዚ በአፍካ ኢየሱስ ጎይታ ምዃኑ እንተ ነገርካ ብልብኻ አምላኽካ መውታት ከም ዘተንስኦ እንተ አመንካ ክድሕን ኢኻ ሪኢኹም ኣሕዋት ንዕኡ ብምእማን ከም ንጸድቕን ከም ንድሕንን ይዛረብ ስለዚ ሎም ናይ በሐቂ መድሓንን ጽድቅን ትደልዩ ሰባት ተደኣለኹም እዚ ጸሎት እዚ ምሳይ ጸልዩ በሐቂ ድማ አቀድሚ ጎይታ እዚ ህይወት እዚ ክትቀበልዎ ኢኹም
زوسونكم سبات كمزيلكم تصليو وإجابير أبو سلازي عدل زي مسجنك الله إيسوس كريستوس مخانو يأمن الله سلا حتأتي سلا بدلي كم تسأل اللي يأمن الله كم زموت اللي يأمن الله واقاي كله عداي كله كم زخفلو يأمن الله بسالسيت معالتي كم زتنسأ يأمن الله بدمو كبزلو حتأتي كم زنسهني يأمن الله بكريستوس بمؤمني كابزا ساعات زيئة حدش فطرتي بكريستوس بمؤمني كابزا ساعات زيئة ولود أملاخي بكريستوس بمؤمني كابزا جيزي زيئة دحيني آمين زوسان زوسنكم انكو حقوسكم ما تريالات هلون عاكم زدالنا يكن سدلكم كنحقزوكم بزنقر كلكم زوسان زوسنكم أبناتنا ويب سايت انداعتكم أدراشكم تصحفوا لنا شالوم